ሰበር ዜና። ወፍሪ ኣዴታት ትግራይ ብድሙቕ ዓወታት ሓየተ ሰራዊትና ተጸንቢሉ ተዛዚሙ ኣሎ። ወፍሪ ኣዴታት ትግራይ ልዕሊ 30,000 ሰራዊት ፋሽስቲ ኣብይ፣ ሰራዊት ተስፋሕፋሕቲ ሓይሊ ክልል ኣምሓራን ካብ ክልላት ዘዝመቶም ዕጡቓትን ብምድምሳስ ብዓወት ተዛዚሙ ኣሎ። እዚ ካብ ዕለት 5 ክሳብ 20 ሓምለ 2013 ዓመተ ምህረት ብሽም እዘን ሕላገት ጽንዓትናን ዓወትናን ዝኾና ኣዴታት ትግራይ ዝተሰየመ ወፍሪ፣ ነዚ ራያ እንተሒዞምዋ ሞይተ ይርከብ ኣለኹ ዝብሉላ፣ ደጊም ካብዚኣ ኣይሓልፉን ኢሎም ዝምክሕሉ ዝጠንከረ ድፋዕ ሰይሩ፣ ብመዓት ጋዕ ገልጠም ኣጽዋራትን ክሳብ ኣፍንጮም ዝተዓጠቑ ሽሾ ሰራዊት ደኲዑ ብምድምሳስ፣ ጽንዓትን ጀግንነትን ሰራዊትና ብዓወት ተኸንቢቱ ኣሎ። ወፍሪ ኣዴታት ትግራይ ኣብ ሰለስቲኡ ግንባራት፣ ማለት እውን ኣብ ግንባር ዓፋር ካብ ኣውራ ክሳብ ጭፍራ፣ ኣብ ግንባር ደቡብ ካብ ኮረም ኣላማጣ ባላ ክሳብ ቆቦን ጎብየን ኣለውሃን፣ ኣብ ግንባር ምዕራብ ድማ ካብ እምባ ማድረ ማይ ጸብሪ ክሳብ ዓደርቃይን ጨውበርን ዝተዘርግሐ ጸላኢ፣ ኣብ ሙሉእ ኢትዮጵያ ዝነበረ ጸላኢ ኣኪቡ ናይ ሞትን ሕየትን ርብርብ ዝገበረሉ ወፍሪ እዩ። ብዘይካ ክልተ ክፍላተ ሰራዊት ዝተረፉ 13 ክፍላተ ሰራዊትን ክልተ መካናይዝድ ክፍላተ ሰራዊት፣ ሰለስተ ኮማንዶ ብርጌዳት፣ ሓደ ብርጌድ ሪፓብሊካን፣ ሓደ ቦጦሎኒ ኣየር ወለድ፣ ዕሱብ ሰራዊት ፋሽስቲ ኣብይ ተሳቲፎም እዮም። ብተወሳኺ ሽዱሽተ ብርጌዳት ፍሉይ ሓይሊ ኣምሓራ፣ ልዕሊ 10,000 ፍሉይ ሓይሊ ኦሮሞን ክልተ በጠሎኒ ፍሉይ ሓይሊ ዓፋር፣ ናይ ክልላት ሲዳማን ሶማሌን ፍሉይ ሓይሊ፣ ብዓሰርተታት ኣሽሓት ሚሊሻታት ኣምሓራን ኦሮሞን ዝተሳተፍሉ መጠነ ሰፊሕ ወፍሪ እዩ ነይሩ። ኣብዚ ወፍሪ ልዕሊ 17,852 ዝሞቱ፣ 11,342 ዝቖሰሉ፣ 944 ድማ ተማሪኾም ኣለዉ። ብኣሽሓት ዝቑጸሩ ሚሊሻታትን ፍሉይ ሓይልታትን ሰራዊት ፋሽስቲ ኣብይ ድማ ፋሕ ጭንግራሕ ኢሎም ነናብ ዝመጽዎ ቦታ ተበታቲኖም ሃዲሞም ኣለዉ። ኣብዚ ፍሉይ ስርሒት ሰራዊትና 19 ታንኪ፣ ሓደ ቢኤም፣ ሰለስተ መድፍዕ በዓል 130 ሚሊሜትር፣ 36 መድፍዕ በዓል 122 ሚሊሜትር፣ 11 በእምፐ ወይ ድሩዓት፣ 11 ዙ 23፣ 407 ሮኬት ሚሊሜትር ተወንጫፊ፣ ሰለስተ ሞርታር 120 ሚሊሜትር፣ ብኣማኢት ዝቑጸር ሞርታር 82 ሚሊሜትር፣ ብኣማኢት ዝቑጸር ዲሽቃን ብሬንን፣ ብኣሽሓት ዝግመት ፎኮስቲ ኣጽዋራትን ተተኮስትን፣ ብኣማኢት ዝቑጸር ዝተፈላለየ መራኸቢ ሬድዮ፣ 178 ዝተፈላለየ ተሽከርከርቲ ንብረት ሓየተ ሰራዊትና ኮይኑ ኣሎ። ከምኡ እውን ክልተ መድፍዕ በዓል 130 ሚሊሜትር፣ ሸውዓተ መድፍዕ በዓል 122 ሚሊሜትር፣ 207 ሚሊሜትር ሮኬት ተወንጫፊ፣ ሓደ በእምፐ፣ ሸውዓተ ዙ 23፣ 53 ዝተፈላለያ ተሽከርከርቲ ድማ ተሓምሺሾም ካብ ጥቕሚ ወጻኢ ኮይኖም ኣለዉ። ኣብዚ ብትሕዝትኡን ስፍሓቱን ገዚፍ ዝኾነ ወፍሪ፣ ጅግና ሰራዊትና ናይ ምግባር ዓቕሙን ተኽእልኡን ናብ ዝለዓለ ብርኪ ዝተሰጋገረሉ፣ ኣብ ተመሳሳሊ እዋን ብሓደ ግዜ ኣብ ሰለስተ ግንባራት ምስ ሽሾ ሰራዊት ገጢሙ፣ ብሓይሊ ሰብን ዕጥቅን ፍጹም ኣብ ዘይመጣጠነሉ ጽንዓትን ብልሓትን ወኒኑ፣ ተፈጥሮ ካሊእ ፈተና ኣብ ዝኾነሉ ግዜን ወቕትን ዘካየዶ መስተንክራዊ ስርሒት ብምንባሩ፣ ብርግጽ እውን ሰራዊትና ንብዓትን ግፍዕታትን ኣዴታት ትግራይ ጸላእቱ ብምሕምሻሽ ክድበሳ ገይሩ ኣሎ። ጅግንነትን ጽንዓትን ተዓዋታይነትን መለለይኻ ዝኾነ ሓየት ሰራዊትና፣ ክላሽን ሒዝኻ ምስ ታንኪ ገጢምኻ ተኣምር ዘበለ ቅያን ተጋድሎን ፈጺምካ ተዓዊትካ ኣለኻ። ሕዚ እውን ዘላቕን ውሑስን ድሕንነት ህዝቢ ትግራይ ክሳብ መሊኡ ዝረጋገጽ፣ ኣንጻር እዞም ወረርትን ግፍዐኛታትን ጸላእትኻ እትገብሮ ወፍሪ ተጠናኺሩ ክቕጽል ይግባእ። ስለዚ ንወሳንን ሓዱሽ ምዕራፍን ንምብሳር ተዳሎ። ኣዴታት ትግራይ ብጅግንነትን ዓወትን ደቅኽን ተሓበና፣ ዕልል በላ። ኣንቱም መስነቕቲ ጅግንነት ዝኾንኩም ኣቦታት፣ ደቅኹም ሓዱሽ ታሪክ ይሰርሑ ኣለዉ እሞ ብጀጋኑ ደቅኹም ኩርዑ፣ ተሓበኑ። መላእ ህዝቢ ትግራይ ንዝበለጸ ታሕጓስን ንዝበለጸ ዓወትን ድማ ኣብ ጎኒ ሰራዊትና ኮይንካ ከምቲ ልሙድ ብጽንዓት ጠጠው በል። ጸለእትና እነቃብጸሉ፣ ዘላቒ ድሕንነትና ውሑስ እንገብረሉ እዋን ርሑቕ ኣይክኸውንን። ጸላእትና ብሓሶትን ምድንጋርን ድራማ እናሰርሑ ምንባር ሕዚ እውን ኣይገደፉን። ነታ ተሪፋ ዘላ ሓጻር ዕድሚኦም ከናውሑ ክብሉ ንህዝቢ ኣምሓራ ኣደናጊሮም ህዝቢ ምስ ህዝቢ ንምግርጫው ፋሽስታዊ ተግባሮም ንምቕጻል ላሕ ይብሉ ኣለዉ። እንተኾነ ግና መንነትን ባህርን ሰራዊትና ብተግባር ዝርኢ ዘሎ ውጹዕ ህዝቢ ኣምሓራ ሰራዊትና ኣብ ዝኣተወሎም ከባብታት ኩሉ ዓይነት ድጋፍ ይገብረሎም። እቲ ካሊእ ህዝቢ ጥራሕ ዘይኮነስ ምልሻ ኣምሓራ እውን ዕንቅፋት ክሳብ ዘይፈጠረልና ዕጥቁ ናይ ምፍታሕ ድሌት ብፍጹም ከም ዘይብልና ስለ ዝተረድአ ኣብ ጎኒ ሰራዊትና ደው ኢሉ ይድግፈና ኣሎ። ብምዃኑ እውን ክሳብ ሕዚ ህዝቢ ኣምሓራ ንዝገበረልና ድጋፍ ልዑል ምስጋናና ንገልጽ። ነዞም ደመኛታት ጸላእትና ንምድምሳስ ኣብ ዝግበር ዘሎ ወፍሪ ዕላማን ድሌትን ህዝብን መንግስትን ሰራዊትን ትግራይ እንታይ ምዃኑ ዝርኢ ዘሎ ህዝቢ ዓፋር እውን ኣብ ጎኒ ሰራዊትና ተሰሊፉ ኩለ መዳያዊ ድጋፍ ይገብር ኣሎ። ልኡኻት ፋሽስቲ ኣብይ ዕንቅፋት ክፈጥሩ ጻዕሪ ዋላ እኳ እንተገበሩ፣ ህዝቢ ዓፋር ነዚ እዝኒ ከይሃበ ካብ ግምት ንላዕሊ ኣብ ጎኒ ፍትሓዊ ቃልስን ሰራዊትናን ተሰሊፉ ይድግፈና ኣሎ። ሕሉፍ ታሪኽ ዕጥቃዊ ቃልሲ እውን እንተኾነ ብሓደ ሰሚርና ተቓሊስና ደርግ ደምሲስና ናብ ዓወት በጺሕና ኢና። ሕዚ ብተግባር ዝረአ ዘሎ እውን ተመሳሳሊ እዩ። ብምዃኑ እውን ህዝቢ ዓፋር ክሳብ ሕዚ ዝገበርካዮ ኩለመዳያዊ ድጋፍን ተሳትፎን ወተሃደራዊ ኮማንድ ሰራዊት ትግራይ ልዑል ክብርን ምስጋናን በዚ ኣጋጣሚ እዚ ይገልጽ። እምበኣርከስ ዝኸበርኩም ተመልከትቲ ድምፂ ወያነ ትግራይ፣ ንሕና እውን በቲ ዝርከብ ዘሎ መስተንክራዊ ዓወታትን በዚ ተዛዚሞ ዘሎ ወፍሪ ኣዴታት ትግራይን እንኳዕ ደስ በለና ደስ በለኩም ክንብል ንፈቱ። ሃለዋትና ንድሕንነትና ንብቕልፅምና፣ ትግራይ ትስዕር።